ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ናይ ሎሚ ሒዘልኩም መፅእ ዘለኹም ኣዝዩ ኣገዳሲ። ኦኬ፣ ዶናልድ ትራምፕ ዝኾነ ፅሕፈት እንተፅሒፉ ወይ ዘረባ ተተዛሪቡ ኩሉ ግዜ ኮንትሮቨርሻል እዩ ወይ ከዓ ከምዚ ላዕልን ታሕትን ዘብል እዩ ማለት እዩ። ብጣዕሚ ዘዛርብ ዓይነት ኣርእስቲ እዩ ዝዛረብ። ኦኬ፣ ብኸምኡ ሕጂ ሜድያ ብጣዕሚ ፈትዎ እዮም፣ በቲ ሓደ ከዓ ፀልእዎ እዮም። ኦፍ ኮርስ ንሱ እቲ ኣቴንሽን ብብዝሒ ስለ ዝወስዶ ማለት እዩ። ሶ ኣብዚ ሰሙን እንታይ ፅሒፉ ዘሎ ሕጂ? ኦብቪስሊ ንሱ ከም ዝተመረፀ ንፈልጥና፣ ዘይፈልጥ ሰብ ኣሎ ኣይብልን፣ ብፍላይ ተኸታተልቲ ናይዚ ቻነል ተኮይንኩም ማለት እዩ። እንታይ ዝብል ዘሎ? እዚአን ብሪክስ ካንትሪስ ናይ ባዕለን ባጤራ ከውፃእ ወይ ካብ ዶላር ክርሕቃ ምስ ዝፍትና ንኣሜሪካ ባይ ባይ ጥራይ ዘይኮነ 100% ወይ ከዓ 100% ታክስ ግብሪ ከነኽፍለን ኢና፣ እንተዘይኮይኑ ከዓ ንኣሜሪካ ኣብዚ ናይ ማለት እዩ ክሸጣን ክልውጣን ኣይክእላን ኢና ኣብ ኣሜሪካ። ብተወሳኺ ንኣሜሪካ ከዓ ኦብቪስሊ ባይ ባይ ክብላ እየን ዝብል ፅሕፈት ፅሒፉ ኣሎ ኣብ ትዊተር ወይ ኣብ ኤክስ ማለት እዩ። ኦኬ፣ ስለዚ እዚ ናይ ዓለምና ቁጠባ እንታይ ፅልዋ ክገብረሉ ይኽእል፣ ብፍላይ ንዩኤስ ዶላር፣ ንኣሜሪካ ዶላር እንታይ ፅልዋ ክገብረሉ ይኽእል፣ ከምኡ እውን ከምቲ ኩሉ ግዜ ኣነ ዝምህረኩም ኣብዚ ቻነል ማለት እዩ ብዛዕባ ስቶክ ማርኬት፣ ንስቶክ ማርኬት ከ እንታይ ፅልዋ ክገብረሉ ይኽእል ሓፈሻዊ ገምጋም ናተይ ኣሕፅር ኣቢለ ክህበኩም ክፍትን እየ። ኦኬ። ስለዚ ብመግለፂ ክጅምረልኩም እየ ባይ ዘ ወይ፣ ምክንያቱ ብሪክስ እንታይ ትርጉም ዘይትፈልጡ ክትህልዉ ስለ ትኽእሉ። ኦኬ፣ እዚ ናይ ኣሜሪካ ንብል ከለና ኣሜሪካ ብምንታይ ፓወርፉል ወይ ከዓ ዝሓየለት ሃገር ኮይና? ኦፍ ኮርስ ቢግ ካምፓኒስ፣ ዓበይቲ ትካላት ኣለውና፣ ከም በዓል ማይክሮሶፍት፣ ኣፕል ዝኣመሰላ ቴክኖሎጂ ናይ ዓለም ሙሉእ ዝቆፃፀራ፣ ኤንቪዲያ፣ ኣማዞን፣ ተስላ ኩሉ ሓዊስካ ማለት እዩ። ብተወሳኺ ግን ኣሜሪካ ሃብቲ ሓያል ዝገብራ ዶላር እዩ። ኦኬ፣ ዶላር እቲ ባጤራ ንብሎ ዘለና ወይ ካረንሲ ማለት እዩ። ዶላር ብምንታይ ሓያል ዝገብራ? ምክንያቱ ኣብ ዓለምና ኦይል ማዕረ ከመይ ኣገዳሲ ምዃኑ ንፈልጦ ንኾንና። በዓል ዩኤኢ፣ ስዑዲ ዓረብ ሳላ ኦይል እየን ኣብዚ በፂሐን ዘለዋ ማለት እዩ። ስለዚ ዝኾነ ኦይል ክትገዝእ እንተደልያ ሓንቲ ሃገር ማለት እዩ፣ መጀመርያ እንታይ ክትገብር? ዶላር እያ ክትገዝእ ዘለዋ። ስለዚ ኣሜሪካ ኣታዊ ይህልዋ ኣሎ ብተዘዋዋሪ ማለት እዩ፣ ወላ ዳይሬክትሊ ኣይኩን እምበር ዶላር ገዚኣ ብዶላር ገይራ ሽዑ እቲ ኦይል ትገዝኦ። ብሕፅር ዝበለ ኣብ ዓለምና ዝግበር ትሬድ ወይ ንግዲ ብዶላር እዩ ዝግበር። ምክንያቱ ንሱ እቲ ቀዳማይ ሪዘርቭ ወይ ከዓ እቲ ቀዳማይ ካረንሲ ባጤራ ናይ ዓለምና ዝኾን ዘሎ። ወይ ገንዘብካ ሴቭ ክትዕቅቦ ተለኻስ ብዶላር ኢኻ ትቕይሮ። ብፍላይ ኣብ ኣፍሪቃ ወይ ኣብ ድኽም ዝበለ ሃገራት ተኸይድካ ዶላር ሒዘን እየን ዝፀንሓ። ንባዕሎም ቻይና ክንደይ ዶላር እዩ ዘለዎ ማለት እዩ። ኦኬ፣ ስለዚ እዚ ኣዝዩ ኣዝዩ ኣገዳሲ ክኸውን እዩ። እምበኣር ብሪክስ እንታይ ማለት እዩ? በቲ መግለፂ ክጅምረልኩም። ብሪክስ ማለት ኣሕፅሮት ቃል እዩ። ኦኬ፣ ብራዚል፣ ራሻ፣ ኢንድያ፣ ቻይና ኢልካ ዘጠቓልል ብሪክ ኢሉ ንፅዋዕ። ብድሕሪኡ ግን ኤስ ተሓዊስዎ ኣሎ ወይ ከዓ ሳውዝ ኣፍሪቃ ተሓዊሳተን ብሪክስ ተባሂለን ዝፅዋዕ። ሕጂ ከዓ ብዙሓት ሃገራት ይመፅአን ኣለዋ። ናቱ መግለፂ ሕፅር ኣቢለ ክህበኩም፣ ምክንያቱ ከባቢ 42% ናይ ፖፑሌሽን ወይ ከዓ ህዝቢ ዓለምና ኣብዚአን ብሪክስ ዝበሃላ ሃገራት ዝተጠርነፈ እዩ። ኦኬ፣ እዘን ቀንዲ ዕላማ መእከቢአን ናይዚ ብሪክስ እምበኣር እንታይ እዩ? እቲ ቀንዲ ጎል ወይ ከዓ ዕላማ ናተን እንታይ እዩ? ከም ዝበልኩኹም ኣብ ናይ ዩኤስ ዶላር ከይምርኮሳ መታን ናይ ባዕለን ክፈጥራ፣ ናይ ባዕለን ናይ በይነን ሓይሊ ክፈጥራ ይኸውን ኣሎ። ካልእ ናይ በይነን ፋይናንሻል ሲስተም ንኸተኣታትዋ፣ ማለት ብርትዕ ዝበለ ፋይናንሻል ሲስተም። ምክንያቱ ኣብዚ ግዜ እዚ በዚአን ናይ G7 ወይ ከዓ ብኣሜሪካ ዝተፀቕጠ ብስዊፍት እየን ዝመሓደራ ዘለዋ ዝበዝሕ ግዜ፣ ዝኾነ ገንዘብ ከተመሓላልፍ ገለ ተኮይንካ ማለት እዩ። ስለዚ እዚአን ከዓ ሼርድ ባንክ ወይ ከዓ ንኩለን ክጥርንፍ ዝኽእል ሓደ ፍሉይ ባንክ ንምፍጣር ክኸውን ይኽእል እዩ። ብሪክስ በልዎ፣ ብራዚል በልዎ፣ ብዘየገድስ እቲ ስሙ ግን ሓደ ፍልይ ዝበለ ናይ ኩለን ዘጠቓልል ባንክ ንምውፃእ ክኸውን ይኽእል እዩ። ካልእ ነንበይነን ጥራይ ዘይኮነ ብሓንሳብ ኮይነን ከም ሓንቲ ኮሚኒቲ ንበለን፣ ከም ሓንቲ እተን ብሪክ ኢልና ዘለና ማለት እዩ፣ ከም ሓንቲ ጉሩፕ ብሓንሳብ ክተሓጋገዛ እሞ ናተን ቁጠባ ብብዝሒ ክዕብልልኦ ወይ ከዓ ክብርትዓ። ምክንያቱ ኣሜሪካ እያ ቀዳመይቲ ትኸውን ዘላ። ንኣሜሪካ ክዕብልላ ተኮይነን ናይ ኩለን ሕብረት ክህሉ ክኽእል ኣለዎ። ስለዚ ገለ ካብቲ ጥቕምታት እዩ ዝኸውን ዘሎ። ንሰን ጥራይ ዘይኮነ ከም ዝበልኩኹም ግን ብዙሕ ኤክስፓንድ ገይሮም ወይ ከዓ ኣግፊሖም እዮም። ንኣብነት ከም በዓል ኢትዮጵያ፣ ግብፂ፣ ኢራን፣ ከምኡ እውን ዩኤኢን እዘን ናይ ስዑዲ ዓረብን ተሓዊሶም ኣለዉ። ብዙሓት ብዙሓት ሃገራት ኣብዚ ኣትየን ኣለዋ ማለት እዩ። ስለዚ እዘን ሃገራት እዚአን ብሓንሳብ ኮይነን እንታይን ኣብ ክንዲ ኣሜሪካ ትቋፃፀረን ዓለም ለኻዊ ማለት እዩ፣ ናይ በይነን ባጤራ ብምምፃእ ናይ በይነን ቁጠባዊ ዓለም ብምዕባይ ክለቓቕሓ ይኽእላ። ብሓፈሻ ቁጠባ ናይ ሃገረን ከዕብያ እዩ ዝኸውን ዘሎ እቲ ቀዳማይ ዕላማ ማለት እዩ። እዚ ብሪክስ ሕጂ ዝተጀመረ እዩ ዝመስሎ እምበር መጀመርያ ኣብ ጎልድማን ሳክስ ዝበሃል ዝሰርሕ ሓደ ኦኒል ዝበሃል እንታይ ኢሉ ፀብፃብ ኣመሓላልፍ ነይሩ? 2001 እዩ ዝኸውን ዘሎ ባይ ዘ ወይ፣ ክንደይ ዓመተ ምህረት ገይሩሉ ሕጂ ማለት እዩ። ብሪክ ዝበሃላ ሃገራት ንዓለም ለኻዊ ዝኾነ ቁጠባ ክዕብልልኦ ብ2050 ማለት እዩ። ኣይ ቲንክ 2050 ይመስለኒ። 2050 ንዓለም ሙሉእ ክዕብልላ ይፍትና ኣለዋ ወይ ከዓ ተበጊሰን ኣለዋ ኢሉ ጸብጻብ ኣመሓላሊፉ ነይሮም። ጎልድማን ሳክስ ዝበሃሉ ሓፈሻዊ ገምጋም ናይዚ ዝህቡ ማለት እዩ። ኦኬ፣ ስለዚ ናቱ ኣርጊመንት ወይ ከዓ ናቱ ምክታዕ ወይ ዘረባ እንታይ ነይሩ? ነዚአን G7 ዝበሃላ ሓያላት ሃገራት ከም በዓል ኢንግላንድ፣ ከም በዓል USA፣ ጀርመን ሓዊስካ ዘለዋ ሃገራት ክዕብልላ ዝኽእላ ወይ ከዓ ቻለንጅ ክገብራ ዝኽእላ ብሪክ ዝበሃላ ሃገራት ወፂአን ኣለዋ ኢሉ። ኦኬ፣ ብሪክ እንታይ እዩ? ሳውዝ ኣፍሪቃ ወፂእካ እተን ብሪክስ ዝፀንሓ ማለት እዩ። ኦኬ፣ ኣብ 2010 እምበኣር እዚኣ ሳውዝ ኣፍሪቃ ንብላ ዘለና ድሕሪ ከባቢ 9 ዓመት እዩ ዝኸውን ዘሎ። ኦኬ፣ 2001 ተበጊሰን፣ 2010 ከዓ ሳውዝ ኣፍሪቃ ክትሕወሰን ክኢላ። ካብኡ ንደሓር ኩሉ ግዜ ብዙሕ መዛረቢ ኣርእስቲ እዩ ኮይኑ ዘሎ። ምክንያቱ ከም ንሪኦ በዓል ኣሜሪካ ንራሻ ይእግድዋ፣ ሳውዝ ኣፍሪቃ ትእገድ። ስለዚ ብብዝሒ ብብዝሒ ክፅለዋ ወይ ከዓ ፅልዋ ክገብረለን ንሪአን ስለ ዘለና እዚአን ሕብረት ብምግባር እንታይ ገብራ ነዚ እገዳ ድዩ ካልእ ነገራት ክዕብልልኦ ወይ ከዓ ክፀቕጥኦ ይደልያ ኣለዋ ማለት እዩ። ኦኬ፣ ሶ ብሪክስ ክንብል ከለና ቀሊል ነገር ኣይኮነን። ኦኬ፣ ኣብ ዓለምና 8 ትሪልዮን ንኣክል ሰባት ኣለና፣ ልዕሊ 8 ትሪልዮን ማለት እዩ ከምዚ ዝበሃል። እዚአን ብሪክስ ንብለን ሃገራት ከባቢ 42 ሚእታዊት ህዝቢ ዓለም ዝሓቆፋ እየን። ኦኬ፣ ቻይና ክንብል ከለና ክንደይ ህዝቢ ኣሎ ሕሰቦ፣ ራሽያ ልክዕ ከምኡ ክንደይ ህዝቢ ኣሎ፣ ብራዚል ገለ ካብተን ሰለስተ ዝበዝሓ ወይ ከዓ ዝበዝሐ ህዝቢ ዘለወን ሃገራት ማለት እዩ። ከምኡውን ብራዚል፣ ሳውዝ ኣፍሪቃ ንኣሽቱ ሃገራት ኣይኮናን፣ ብፍላይ ብራዚል ማለት እዩ። ስለዚ እዘን ሃገራት እዚአን ብሓንሳብ ሓቢሮም ናይ በይኖም ቁጠባ ምስ ዝገብሩ ብዙሕ ፅልዋ ክገብረሉ ይኽእል ንዓለምና። ንሱ ጥራይ ዘይኮነ ግን ናይ ዓለምና ግሮስ ዶሜስቲክ ፕሮዳክት ወይ ከዓ GDP ኢልና ንፅውዖ እቲ ቁጠባ ናይ ዓለምና ማለት እዩ ከባቢ ልዕሊ 31 ከማን ከባቢ ይኮን፣ ልዕሊ 31 ሚእታዊት ናይ ዓለምና ሃብቲ እዚአን ሃገራት እዚአን፣ እዚአን ብሪክስ ኢልና ንፅውዐን ዘለና ዝሓዝኦ ወይ ከዓ ዝሓቆፎ እዩ ዝኸውን ዘሎ ማለት እዩ። ኦኬ፣ እምበኣር ብሪክስ እንታይ ምዃኑ እንተተረዲእና ፅልዋ ናይ US ዶላር ኣብ ዓለምና እንታይ ከም ዘለዎ ሓፈሻዊ ሓሳባት ክበኩም ናትኻ። ኦኬ፣ ዶላር ክብል ከለኹ ባጤራ እዩ። ነፍሲ ወከፍ ሃገር ነናታ ባጤራ ኣለዎ፣ ሓቀይ ዶ? ኣብ ዓለምና ዝኾነ ግሎባል ትሬድ ክትገብር እንተደሊኻ ናይ ግሎባል ካረንሲ ወይ ከዓ ናይ ዓለም ለኻዊ ዝኾነ ገንዘብ እንታይ እዩ? US ዶላር እዩ፣ ዶላር እዩ ማለት እዩ። ስለምንታይ እንተኢልኩምኒ፣ ምክንያቱ ንነዊሕ ዓመታት እምነት ኣለና ንሕና ኣብ ናይ ሜኒ ካንትሪስ፣ ንሕና ብኩልኹ ኦፍ ኮርስ ሃገራት ማለት እዩ፣ ቻይና ትኹን፣ ኩለን ናይ ኣፍሪካ ሃገራት ይኹን ናይ ገለ ይኹን ኣብ ኣሜሪካ ዝኣምና እየን። ስለዚ ንኣሜሪካ ስለ ዝኣምናኣ ንነዊሕ ዓመታት ስለ ዝፀንሐ ኣዝየን እቲ ዶላር ተጠቀምቲ ይኾና ማለት እዩ። ንሱ ጥራይ ዘይኮነ ግን ከም ዝበልኩም ኦይል ዘይጥቀም ሃገር የለን። ኣዝዩ ኣገዳሲ ኣብ ዓለምና ነዳዲ መኪና ድዩ ዘድልየካ፣ ገለ ዘድልየካ ኩሉ ኦይል ከድልየካ እዩ። ስለዚ እቲ ኦይል ከ ኣብ ዓለምና ብምንታይ ዝግዛእ? ብዶላር ጌርካ ኢኻ ትገዝኦ። ስለዚ ነቲ ዶላር ንባዕሉ መጀመርያ ክትገዝኦ ክትክእል ኣለካ ማለት እዩ። ራይት። ስለዚ ፓወር ናይ US እምበኣር ወይ ሓይሊ ናይ USA እንታይ ዝኸውን ዘሎ? USA ንክትልቃሕ ብጣዕሚ ሕሱር ገብረላ። USA ካብ ካልእ ሃገራት ገንዘብ ክትልቃሕ ብጣዕሚ ሕሱር ይኸውን። ዓለምና ፖለቲካዊ ይኹን ናይ ግሎባል ትሬድ ፅልዋ ይህልዋ ማለት እዩ። ኣሜሪካ ከም ትቆፃፀሮ ትገብሮ ፖለቲካዊ ይኹን ቁጠባዊ ይኹን ኣብ ዓለምና ዘሎ ሸቐጣት ኩሉ ብዶላር ጌራ ክትቆፃፀሮ ትኽእል እያ። ስለዚ ብሪክስ ንብለን ዘለና እምበር እንታይ ዓይነት ቻለንጅ ወይ ከዓ እንታይ ዓይነት ብርትዐ ክመፀን እዩ? ዶላር ገዲፈን ትሬድ ክገብራ ተኮይነን ኣዝዩ ኣሸጋሪ እዩ። ሕሰብዎ፣ ንክንደይ ዓመታት ኣብ ዶላር ንጥቀም ዝነበረ ህዝቢ ወይ ዓለማት ኣብ ሓፂር ግዜ ክትቅይሮ ይትኽእል ኢና። ድሕሪ 20፣ 30፣ 40 ዓመታት ክንሪኦ ኢና። ንሓፂር ግዜ ግን ወላ ሓንቲ ክገብራ ኣይክእላን እየን ብናተይ ገምጋም ወይ ከዓ ሓሳባት ማለት እዩ። ምክንያቱ ንሓንቲ ባጤራ ንክትጥቀም ክንደይ እምነት እዩ ዘለክ። ቢትኮይን ካብ ዝመፅእ 13 ዓመት ገይሩ ኣሎ፣ 15 ዓመት ገይሩ ኣሎ። ዝኾነ ሰብ ግን ኣይኣምኖን እዩ ብዚ ግዜ ክሳብ ሕጂ ማለት እየ። ስለዚ ክንደይ ዓመታት ከድልዮ እዩ ናተን ባጤራ ሰሪሐን ንኸበላ። እንተዘይኮይኑ ቅድሚኡ በዚ ታሪፍ ድዩ ቀረፅ ድዩ ገለመለ ገይሮም ከዓ ኣሜሪካ ከሳቅይዎም ዘሎ ተኽእሎታት ብጣዕሚ ልዑል እዩ። እምበኣር ናብቲ ፀብፃብ ክመልሰኩም፣ እንታይ እዩ ኣጋጢሙ? ዕለት 30 ኖቨምበር ወይ ኖቨምበር 30 ማለት እዩ፣ ዶናልድ ትራምፕ እንታይ ኢሉ ከም ዝበልኩኹም፣ እዘን ብሪክስ ሃገራት 100% ታሪፍ ወይ ታክስ ከኽፍለን እየ። ኦኬ፣ ኣክቹዋሊ ናብ ፀብፃብ ከንብበልኩም እየ ብዚኣ። ኣብዚ ለኩም እሱ ዝፀሓፍ ኣብ ትዊተር፣ ኣብ ትዊተር ከይድኩም ከተንብቦ ትኽእሉ ኢኹም። The idea that BRICS countries are trying to move away from the dollar while we stand by and watch is over ይብሎ ኣሎ ኣብዚ ማለት እዩ። Okay, so we require a commitment from these countries that they will neither create a new BRICS currency nor back any currency to replace the mighty US dollar, or they will face 100% tariffs and should expect to say goodbye to selling into the wonderful US economy. ስለዚ እንታይ እዩ ነዚ ናብ ኣሜሪካ ዝብላ ካብ US ዶላር ወይ ናይ ኣሜሪካ ዶላር ገዲፈን ናይ በይነን ከውፅኣ ዝሓስባ ወይ ዝብላ ዘለዋ ኣብ ናይ ኣሜሪካ ዝኾነ ክሽቅጣ ኣይክእላን እየን። ናይ US ኢኮኖሚ ከዓ ባይ ባይ ክብልኦ ኣለወን እዩ ዘሎ ማለት እዩ። They can go find another. Yeah, there is no chance that the BRICS will replace the US dollar in the international trade. and any country that tries should wave goodbye to America. ስለዚ ኣብ ዓለምና ንዩኤስ ዶላር ወይ ከዓ ነዚ ትሬድ ዝብሎ ዘለና ክትክኦ ትደሊ ሃገር እንተሃልያ፣ ኦፍኮርስ የለን እዩ ዝብል ዘሎ፣ እንተሃልያ ግን ናይ ኣሜሪካ ከዓ ጉድባይ ክትብላ ክትክእል ኣለዋ ዝብል ፀብፃብ ወይ ከዓ ሓበሬታ እዩ ፅሒፉ ዘሎ ማለት እዩ። እዚ ሕጂ ኣዝዩ ኮንትሮቨርሻል እዩ፣ ብጣዕሚ ብርቱዕ እዩ፣ ዓለምና ክፀልዎ ክእል እዩ ከም ዝበልኩኹም። ንምንታይ እዩ ከምኡ ዝብል ዘሎ? ንምንታይ 100 ሚእታዊት ታሪፍ ወይ ከዓ ቀረፅ ግብሪ ማለት እዩ፣ ታሪፍ ካብ ሓንቲ ሃገር ናብ ሓንቲ ሃገር ዝመፅእ ንብረት እንተኮይኑ ታሪፍ እያ ትኸፍለሉ ዘላ። እቲ ግብሪ ንሕና ንኸፍሎስ ታሪፍ ይበሃል ንሱ ማለት እዩ። ኦኬ፣ እቲ ቀንዲ ዕላማ እንታይ እዩ? ዶላር ንኸይትካ እዩ። ንዶላር ካልእ ባጤራ ኣምፂኦም ሶ መን እዩ ክፅሎ? ዌል፣ እተን ብሪክስ ንብለን ዘለና ሃገራት ብራዚል፣ ራሽያ፣ ኢንድያ፣ ቻይና፣ ሳውዝ ኣፍሪቃ ሓዊስካ ወይ እውን እተን ካልእ ሃገራት ሓደስቲ ሜምበርስ ወይ ከዓ ኣባላት ዘለዋ ከም በዓል ኢትዮጵያን ኢጅፕትን ኢራን ኢላ ክገልፀን ዝፀናሕኩን ንኽእለያ። እቲ ቀንዲ ዕላማ እንታይ እዩ? ኦብቪየስሊ ናይ ዩኤስ ዶላር ዶሚናንስ ወይ ከዓ ፅብለል ዓብላልነት ፕሮቴክት ንክገብሮ ወይ ከዓ ንክከላኸሎ እዩ ዝኸውን ዘሎ ማለት እዩ። ስለዚ ናይ ኣሜሪካ ኩሉ ዝገብሮ ነገር እንታይ እዩ? ፓወር ናቶም፣ ሓይሊ ናቶም ንክዕቅብዎ። ሓይሊ ናቶም ንክዕቅብዎ እንታይ ከድልዮም እዩ? ናይ ዶላር ዶሚናንስ ወይ ከዓ ዕብላለ ምዕቃብ ኣዝዩ ኣገዳሲ እዩ። ምክንያቱ ከም ዝበልኮ ፖለቲካዊ ይኹን ቁጠባዊ ብዶላር ገይሮም ክቋፃፀርዎ ስለ ዝኽእሉ። ስለዚ ኣብ ናይ ኣሜሪካ ንብሎ ዘለና ኩነታት ወይ እዚ ናይ ብሪክስ ምስ ኣሜሪካ ዘጋጥም ዘሎ ማለት እዩ፣ ነዘን ብሪክስ ዝበሃላ ሃገራት ቁጠባአን እንታይ ፅልዋ ክገብረሉ ይኽእል? ኦኬ፣ ሶ ዝተፈላለያ ከም ዝበልኩም ብሪክስ ዝበሃላ ሓሙሽተ እየን፣ ግን ብዙሓት ካልእ ከ ኣለዋ። መጀመርያ ብቻይናን ኢንድያን ክጅምረልኩም። እዚን ካብ ቻይና ዝመፅእ ናብ ኣሜሪካ ንብረት ብጣዕሚ ብዙሕ እዩ። ቀንዲ ወይ ከዓ ብዙሕ ንብረት ናተን ኤክስፖርት ገብሮ እየን ናብ ኣሜሪካ ማለት እዩ። ስለዚ ካብ ቻይና፣ ካብ ኢንድያ ገለ ካብተን ዓበይቲ ሃገራት ንኣብነት ተስላስ ዳርጋ 20 30 ሚእታዊት ኣታዊታቶም ካብኡ እዩ። ናይ ኣፕል ካብኡ እዩ። ስለዚ ኩሉ ንብረት ካብኡ ዝመፀ 100 ሚእታዊት ክውስኹሉ እንተኮይኖም ኣዝዩ ሓደገኛ እዩ። ምክንያቱ ክእገዱ እዮም። ክእገዱ እንተኮይኖም ከዓ ሰብ ሰራሕተኛ ክስእን እዩ ማለት እዩ። ሰብ ሰራሕተኛ ተስኢኑ ከዓ ኦፍኮርስ ቁጠባ ናቶም ይመውት ኣሎ፣ ናይዘን ብሪክስ ንብለን ዘለና ቻይናን ኢንድያን ማለት እዩ። ስለዚ ብዙሕ መሸጣ ኣይክረኽቡን እዮም። ብዙሕ ስራሓት ከዓ ክስእኑ እዮም፣ which is the problem። ፀገም ከጋጥሞ እዩ ነቲ ህዝቢ፣ እቲ ቁጠባ ናይቲ ዓዲ ከዓ እንዳዝሓለ ክዝሕል እዩ ማለት እዩ። ኦኬ፣ ራሽያን ሳውዝ ኣፍሪቃን ከ? ራሽያ ከም ንፈልጦ ተኣጊዳ እያ ዘላ ኣብዚ ግዜ እዚ። ስለዚ ናይ በይና ተመሊሳ እያ። በቃ እቲ እገዳስ ይበዝሕ ኣሎ ወይ ከዓ ተመሊሱ ክበዝሕ እምበር ኦፍኮርስ ፈቲናቶ ኣላ። ናይ ሳውዝ ኣፍሪቃ ከዓ ገለ ካብቲ ናታ ዕደናታት ናብ ኣሜሪካ ብጣዕሚ እያ ትሰድድ። ስለዚ ዕደና ይኹን ወይ ናይ ፋርሚንግ፣ ናይ ፋርም ናይ ሕርሻ ዝኾነ ኤክስፖርት ምግባር ከተቋርፅ እያ። ከምኡ ዝኸውን ዳርጋ 30 ሚእታዊት ህዝቢ ሳውዝ ኣፍሪቃ ስራሕ የብሉን ኣብዚ ግዜ እዚ። ከምኡ እንተተወሲኽዎ ኢማጂን ክንደይ ሚእታዊት ክኸውን እዩ። ስለዚ ኣዝየን ኣዝየን ክፅለዋ ይኽእላ እየን። እተን ዝተረፋ ሃገራት ንኣብነት ብራዚል እንታይ ከጋጥማ ይኽእል እዩ? ዌል፣ ብራዚል ፋርመርስ ወይ ከዓ እቶም ሓረስቶት ንብሎም ዘለና ብዙሕ ኣታዊታት ክጎድሎም እዩ። ምክንያቱ ዩኤስ ከም ዝበልክዎ ጉድባይ እንተኢላቶም፣ ዌል፣ ናይ ብራዚል ኮፊ ኣበይ ዝሽየጥ? ኣብ ኣሜሪካ እዩ ዝሽየጥ። ዝበዝሕ ሰብ ዓለምና ኣብ ኣሜሪካ እዩ ዘሎ እቲ ናይ ትሬድ ወይ ናይ ሸቐጥ ማለት እዩ። ስለዚ ናይ ኮፊ ይኹን ናይ ሶይቢንስ ንብሎ ዘለና፣ ብትግርኛ እንታይ ንብሎ? ሶይቢንስ ወይ ኮፊ ናይ ቡን፣ እቶም ሓረስቲ ወይ ከዓ ሓረስቶት ኣዝዮም ክሽገሩ እዮም ወይ ከዓ ስራሕ ክስእኑ እዮም። ኣታዊታቶም ብጣዕሚ ክውሕድ ይኽእል እዩ። ከም በዓል ኢጅፕት፣ ከም በዓል ኢትዮጵያ ክንርኢ ከለና ኦፍኮርስ ኣዋፈርቲ ክስእኑ ዘለዎ ተኽእሎታት ብጣዕሚ ልዑል ይኸውን ኣሎ። ራይት፣ ኦኬ፣ እዚ ናይ ብሪክስ ከም ዝፅልዋ ገብረለን እንተኮይኑ ኣብ ናይ ዩኤስ ኢኮኖሚ ከ እንታይ ፅልዋ ክገብረሉ? ምክንያቱ ኣነ ብፍላይ ሕጂ ኣብ ናይ ዩኤስ ኢኮኖሚ እየ ኣነ ዘዋፍር፣ ኣብ ናይ ዩኤስ ስቶክ ማርኬት ማለት እዩ። እምበኣር ነዚ ፅልዋ ናይ ክብረታት ክውስኽ እዩ ማለት እዩ። ኢንፍሌሽን ኢልና ንፅውዖ ዋጋታት ክውስኽ እዩ። ምክንያቱ 100 ፐርሰንት እንተኮይኑ ከም ዝበልኩም ሓንቲ መኪና 20,000 ትሽየጥ ዝነበረት 40,000 እያ ክትከውን ማለት ነቲ ኣሜሪካዊ። ምክንያቱ ታክስ ኩሉ ግዜ ኮምፕሊኬትድ እዩ፣ ማዕረ ከምኡ ቀሊል ኣይኮነን። ታሪፍ ንብሎ ዘለና ንቻይና ኢና ክነኽፍሎም ወይ ናይ ብሪክስ ኢና ክነኽፍሎም ዳ ይብል ኣሎ እምበር እቲ ንብረት ኣሜሪካውያን እዮም ክኸፍሎ፣ ኣሜሪካ ዘለዎ ማለት እዩ። ስለዚ እዚ ከዓ ኣዝዩ ኣዝዩ ፅልዋ ክገብረሉ እዩ። ነቲ ኢኮኖሚ ንምቁፅፃር እውን ኣዝዩ ከሸግሮም ይኽእል እዩ። ምክንያቱ ኢንፍሌሽን ብጣዕሚ ልዑል እንተኸይዱ ከምቲ ንፈልጦ ኢንትረስት ሬት ከልዕልዎ እዮም፣ ኣታዊታት ክስኣን እዩ፣ ኣንኤምፕሎይመንት ሬት ክበዝሕ ወይ ስራሕ ዝሰኣኑ ሰባት ክበዝሑ እዮም። ስለዚ ኣዝዩ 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 ኣሸጋሪ ክኸውን ይኽእል እዩ። እቲ ማለት ኢንትረስት ሬት ልዑል እንተኮይኑ ክትልቃሕ እንተኮይንካ ብብዙሕ ሚእታዊት ክኸውን እዩ፣ ገዛ ክትገዝእ ተደሊኻ ብብዙሕ ሚእታዊት ክኸውን ይኽእል እዩ። ስለዚ እቲ ኢኮኖሚ ናቶም እውን ማዕረ ከምኡ ፅልዋ ክገብረሉ ዘሎ ተኽእሎታት ብጣዕሚ ብጣዕሚ ልዑል እዩ። ዓበይቲ ትካላት ናይ ኣሜሪካ ናይ ዩኤስ ክሽገራ ይኽእላ እየን። ምክንያቱ ከም ዝበልኮ ኣፕል ብ20,000 ዘስርሕዎ ዝነበሩ 10 ቴሌፎናት ንበሎ ወይ ኮምፒውተራት 40,000 ክኾኖም እዩ ኣብቲ ከይዶም ከስርሕዎ ተኮይኖም ማለት እዩ። ምክንያቱ ቻይና እንታይ እዮም ክገብርዎም? ዌል፣ ካብ ኣሜሪካ መፂእኩም ክንድዚ ሚእታዊት ክፈሉ ኢሎም ንሶም ከዓ ብዙሕ ዘረባታት ክዛረቡ ወይ ከዓ ብዙሕ ገንዘብ ከኽፍልዎም ይኽእሉ እዮም። ብሕፅር ዝበለ ትሬድ ዋር ክፍፀም እዩ ማለት እዩ። ኦኬ፣ እንታይ ከጋጥም እዩ? ትሬድ ዋር። ትሬድ ዋር ከዓ ኣዝዩ ሓደገኛ እዩ ንስቶክ ማርኬት ይኹን ንወፍርና፣ ንቁጠባ፣ ንገንዘብ ኩሉ ብሓፈሻ ማለት እዩ። ኦኬ፣ ስለዚ እተን ብሪክስ ካንትሪስ ንብለን ዘለና ከዓ ታሪፍ ኣብ ናይ ኣሜሪካ እየን ክገብራ። ኣሜሪካ ጥራይ ኣይኮነትን ታሪፍ ወይ ትቐረፅ ንብሎ ዘለና፣ እንታይ ደኣ እተን ናይ ብሪክስ ካንትሪስ ተመሊሰን ከምኡ ከጋጥመን ይኽእል እዩ። ብተወሳኺ ዲዶላራይዜሽን ወይ ከዓ ነቲ ዶላር ከፍርስኦ ይኽእላ እየን ወይ ከዓ ክቀላጠፋ ይኽእላ እየን ማለት እዩ። They can speed it up። ኦኬ፣ ቀልጢፈን እቲ ዶላር ዘሎ ን50 ዓመታት ክወስድ እዩ ገለ ንብሎ ዘለና፣ ኣብ ውሽጢ 10 20 ዓመታት ክኣልዮ ክፍትና እየን ወይ ከዓ ክፅዕራ እየን ማለት እዩ። ስለዚ ብክልቲኡ ሸነኻት ክንሪኦ ከለና ብኔጌቲቭ ወይ ከዓ ኣሉታዊ ፅልዋ ክህሎ ይኽእል እዩ። ምክንያቱ ማሳ ዓለም ከም ንፈልጦ እንታይ እዩ፣ ብሓንሳብ ኢና ንሰርሕ ዘለና ኣብዚ ግዜ እዚ። ቴክኖሎጂ ኣብዚ ኮንካ፣ ኣብ ቻይና ኮንካ፣ ኣብ እስራኤል ኮንካ፣ ኣብ ስዑዲ ዓረብ ኮንካስ ተመሳሳሊ ዓይነት ኢኮኖሚ ወይ ቁጠባ ኢኻ ተካይድ ኣብዚ ግዜ ማለት እዩ። ስለዚ ነንባዕለን ከምዚ ዓይነት ናይ ንግዲ ኩናት ምስ ዝጅምራ እቲ ዕድላት ናይ ኩሉ ክሰኣን እዩ፣ ብቦት ሳይድስ ማለት እዩ። ብክልቲኡ ወገናት እንታይ ክግበር እዩ? ሉዝ ክግበር እዩ ወይ ከዓ ክጎድሎ እዩ። ስለዚ ንሾርት ተርም ክንሪኦ ከለና ወይ ንሕፅር ዝበለ ግዜ ክንሪኦ ከለና ንናይ US ዶላር ክዕቅቦ ይኽእል እዩ። እቲ ናቱ ፓወር፣ እቲ ናቱ ሓይሊ ማለት ኣሜሪካ ሓያል ትኸውን ስትል ትቕፅሎ ማለት እዩ። ሎንግ ተርም ወይ ከዓ ንንውሕ ዝበለ ግዜ ክንሪኦ ከለና ግን ማዕረ ከምኡ እገዳታት፣ ማዕረ ከምኡ ታሪፍ ኣቀላጢፎም ምስ ዝገብሩሎም እዚአን ናይ በይነን ክፈጥራ፣ ናይ በይነን ከም ዝበልናዮ ባንክ ድዩ ናይ በይነን ዓይነት ኢኮኖሚ ቁጠባ ክፈጥራ ዘለዎ ተኽእሎታት ብጣዕሚ ልዑል ስለ ዝኾነ ማዕረ ከምኡ 100 ፐርሰንት ዝገብር ማለት ከቢድ እዩ፣ ኣዝዩ ከቢድ እዩ። ንሰን ኣይክቐልጥፋን እዩ፣ ንሱ ከዓ ኣይክቐልጥፍን እዩ። ሎንግ ተርም ግን ኣዝዩ ሓደገኛ ክኸውን ይኽእል እዩ ንUSA ክንሪኦ ከለና። ስለዚ ቀንዲ ሕቶ ክሓተኩም ዝደሊ ንዓኹም ማለት እዩ። ናተይ ኣብ ስቶክ ማርኬት ክሪኦ ከለኹ ኤኒዌይ ካብ ቻይና ዝመፅእ ንብረት ኮይኑ እንዳሓሰረ ክሓስር እዩ። ኤኒዌይ ትፅቢት የብለይ ናይ ቻይና ኢኮኖሚ ክዓቢ ነዝመፅእ ዘሎ ዓመት። ብሓፈሻ ስቲል ኣብ ናይ ኣሜሪካ እየ ከዋፍር። ናይ ኣሜሪካ ከዋፍር ከለኹ ግን ካብ ቻይና ዝደሓነ ዓይነት ወይ ከዓ ኣብ ኣሜሪካ ዝፍጠር ነገር እንተኮይኑ ጥራይ ብከዋፍረሉ ኣብዚ ግዜ እዚ። ኦፍኮርስ ነቲ ሓሳባት ነቲ መምበርሺፕ ዝኣተው ይህቦም እየ። እቶም ካልእ ዘለኹም ኣባላት ክትኮኑ ኣብኡ ከለኹም ከዘኻኽረኩም ይደሊ ማለት እዩ። ናትኩም ሓሳባት ግን ሃቡኒ ፕሊስ። ኦኬ፣ እዚ ንUSA ዝሕግዞም ዶ ይመስለኩም ወላስ ፋሕ ፋሕ ከእትወላ ኢና ዓለም? ምክንያቱ ልክዕ ከምቲ ናይ ኩናት ናይ ቀደም ዝነበረ እዚ ኸ ብገንዘብ ገይረን ኩናት ወይ ከዓ ውግእ ዝፈጥራ ዘለዋ እሞ እንታይ ይመስለኩም? ሓሳባትኩም ፕሊስ ኣብቲ ናይ ኮመንት ሴክሽን ግደፉለይ። እንተዘይኮይኑ ግን ንውሕ ዝበለት ሕቶን መልስን ዘለዋ መደብ ብዛዕባ ስቶክ ማርኬትን ካልእን ኣብዚ ገይረልኩም ኣለኹ፣ ክትሪእዋ ትኽእሉ ኢኹም። ታንክ ዩ።